ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ሎም ሰሉስ 28 መጋቢት ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ቅሮራ፣ ናቕፋን ኣፍዓበትን ልምዓታውን ትሕተ ቅርጻውን መደባት ተዓዚባ። ኮሚሽን ባህልን ስፖርትን ብዓውድታት ፊልምን ድራማን ዘሰልጠኖም ኣመሪቑ። ኣባላት 35 ዙርያ ሃገራዊ ኣገልግሎት ብወለንትኦም ልዕሊ 475 ከረጢት ደም ለጊሶም። መንግስቲ ቡርኪና ፋሶ ማዕከን ዜና ፍራንስ 24 ኣብ ሃገሩ ክተካይዶ ዝጸንሐት ንጥፈታት ከተቋርጽ ኣዚዙ። ኣብ ኣፍጋኒስታን ግዳማዊ ወታደራዊ ምትእትታው ዘስዓቦ ሽበራዊ ተርእዮታት ብዝለዓለ መልክዑ ይቕጽል ኣሎ። ቀዳማይ ሚኒስተር እስራኤል ክገብሮ ንዝወጠነ ምትዕርራያት ክሳብ ዝመጽእ ወርሒ ከም ዘናውሖ ኣፍሊጡ። ናብ ዝርዝሩ ክንሰግር፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ልምዓታውን ትሕተ ቅርጻውን መደባት ንምዕዛብ ኣብ ሰለስተ ንኡስ ዞባታት ዑደት ኣካይዳ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ካብ 18 ክሳብ 24 መጋቢት ኣብ ንኡሳን ዞባታት ቃሮራ፣ ናቕፋን ኣፍዓበትን ዑደት ብምግባር ዝሰላሰል ዘሎ ልምዓታውን ትሕተ ቅርጻውን መደባትን በጺሕዎ ዘሎ ደረጃን ተዓዚባ። ወይዘሮ ኣስመረት ኣብ ዑደታ ኣብ መልዔት ንኡስ ዞባ ቃሮራ ዝርከብ ሰፊሕ ናይ ሕርሻ ቦታ፣ ኣብ ቅሮራ ብህዝብን ሰራዊትን ዝሰላሰል ዘሎ ምፍዋስ ብፍግረ መሬት ዝተሃስየ ከባቢ፣ ኣብ ዜሮ ብህዝቢ ዝተሰርሐት ነቑጣ ጥዕና፣ ከምኡውን ኣብቲ ከባቢ ዘሎ ኩነታት መስርሕ ምምሃርን ምስትምሃርን ተዓዚባን ምስ ዝምልከቶም ኣባላት ተዘራሪባን። ኣብ ንኡስ ዞባ ናቕፋ ድማ ብወፈራ ዝተሰርሐ ንኣግራዕ ላዕልን ኣግራዕ ታሕትን ምስ ንኡስ ዞባ ቃሮራ ዘራኽብ ሓድሽ ናይ ሓመድ ጽርግያ፣ ፕሮጀክት ማይ ኣግራዕ፣ ሕርሻዊ ቦታታት ኣባራር፣ ከምኡውን ሆስፒታል ናቕፋን መደበር ፈልሲ ናቕፋን በጺሓ። ብተመሳሳሊ ንሰብን ጥሪትን ዘገልግል ኣብ መስርሕ ህንጸት ዝርከብ ዲጋታት ምምሕዳራት ከባቢ ምህዳፍን ገብገብን ንኡስ ዞባ ኣፍዓበት፣ ከምኡውን ሕጽረት ቀረብ ማይ ከተማ ኣፍዓበትን ከባቢኣን ንምውሓስ ዝዋዳደብ ዘሎ ፕሮጀክት ቀረብ ማይን ካልእን ተዓዚባን ምስ ዝምልከቶም ኣካላት ሓሳብን ሓሳብ ተለዋዊጣን። እዚ ከምዚ ኢሉ እንከሎ፣ ወይዘሮ ኣስመረት ብፕሮጀክት ዓዲ ሃሎ ዝሰላሰል ዘሎ መእለዪ ውሕጅ ማርሳ ጉልቡብ፣ ቀረብ ማይ ንምውሓስ ዝዝርጋሕ ዘሎ መስመር ማይ ኣይዳብ ጉልቡብ፣ ከምኡውን ኣብ መስርሕ ምጽጋን ዝርከብ ጽርግያ ባጽዕ ጉልቡብን ካልእ መደባት ልምዓትን ተዓዚባ። ብዘይካዚ፣ ወይዘሮ ኣስመረት ህሉው ኩነታት ናይተን ኣብ ንኡሳን ዞባታት ቃሮራ፣ ናቕፋን ኣፍዓበትን ስሩዕ ኣገልግሎታት ኣብ ምሃብ ዝርከባ ትካላት ጥዕናን ትምህርትን ኣብ ዝበጽሐትሉ፣ ዘለወን ሕጽረታትን ዘጋጥመን ብድሆታትን ንምእላይ ብዛዕባ ዝግበር ጻዕርታት ምስ ዝምልከቶም ኣካላት ዘትያ። ኮሚሽን ባህልን ስፖርትን ንሓሙሽተ ኣዋርሕ ብዓውድታት ፊልምን ድራማን ከሰልጥኖም ዝጸንሐ 65 ደቂ ኣንስትዮ ዝርከብዎ 130 ስነ ጥበባውያን ብምኽንያት 27 መጋቢት ዓለማዊ መዓልቲ ቲያትር ኣመሪቑ። እቲ ስልጠና ኣብ ኣጸሓሕፋ፣ ኣተኣላልያን ኣወሳስኣን ድራማ ፊልምን ዘተኮረ እዩ ነይሩ። ነቲ ስልጠና ዝሃበ ስነ ጥበባዊ ኤፍሬም ካሕሳይ፣ ዓውድታት ድራማን ፊልምን ብትምህርቲ ምስ ዝስነ ዝለዓለ ኣበርክቶ ከም ዝህልዎ ብምጥቃስ፣ እናተዳኸመ ዝኸይድ ዘሎ ዓውዲ ቲያትር ንምብርባርን ንምምዕባልን ዝምልከቶም ኣካላት ቆላሕታ ክህብዎ ተላብዩ። ኣብቲ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ዝተረኸበሉ ኣጋጣሚ፣ መልእኽቲ ዓለማዊ መዓልቲ ቲያትር ቀሪቡ። ተመረቕቲ ኣብ ዝሃብዎ ርእይቶ፣ እዚ ስልጠና ነቲ ኣብ ስነ ጥበብ ብልምዲ ክኽተልዎ ዝጸንሑ ኣካይዳ ዝቕይርን ዘማዕብልን ኮይኑ ከም ዝረኸብዎ ብምሕባር፣ ኩሎም ስነ ጥበባውያን ሃገርና ንዘለዎም ተመክሮን ልምድን ብትምህርቲ ክድርዕዎ ጸዊዖም። ኣብ መወዳእታ፣ ብተማሃሮ ዝተዳለወ ስነ ጥበባዊ ዕዮ ንተሳተፍቲ ቀሪቡ። ብዝትካእ ደም ዘይትካእ ህይወት ነድሕን ብዝብል ቴማ፣ ትሕዝቶ ሃገራዊ ባንክ ደም ንምስሳን ዝዓለመ ወፍሪ ንምዕዋት፣ ኣባላት መበል 35 ዙርያ ሃገራዊ ኣገልግሎት ብወለንትኦም ልዕሊ 475 ከረጢት ደም ለጊሶም። ብ25ን 26ን መጋቢት ኣብ ዝተኻየደ መስርሕ ልግሲ ደም ዝተረኽበ ሓላፊ ጨንፈር ማሕበር ወለንታውያን ለገስቲ ደም ዞባ ጋሽ ባርካ ኣቶ ገብረመስቀል እምባየ፣ ብደረጃ ሃገር ካብቶም ቀንዲ ተሳተፍቲ ናይቲ ወፍሪ ተማሃሮ፣ ሰራሕተኛታት መንግስትን ኣባላት ሰራዊትን ምዃኖም ብምሕባር፣ ነቶም ወለንታዊ ተበግሶ ብምውሳድ ደም ዝለገሱ ኣባላት 35 ዙርያ ምስጋና ኣቕሪቡ። ካብ መወከሲ ሆስፒታል ባረንቱ ሲስተር ጆርጂና ገብረእግዚኣብሄርን ኣብ ጨንፈር ጥዕና ዞባ ጋሽ ባርካ ሓላፊ ላቦራቶርን ባንክ ደምን ቀሺ ዳዊት ተስፋሚካኤልን ብወገኖም፣ ቅሩብነትን ርድኢትን ናቶም መንእሰያት ልዕሊ ትጽቢቶም ኮይኑ ከም ዝረኸብዎ ብምግላጽ፣ ነቶም ለገስትን እቲ መስርሕ ዕዉት ክኸውን ልዑል ኣበርክቶ ንዝገበሩ ኣለይትን ኣመስጊኖም። ለገስቲ መንእሰያት ኣብ ዝሃብዎ ርእይቶ፣ ብዝትካእ ደም ዘይትካእ ህይወት ንምድሓን ወትሩ ቅሩባት ምዃኖም ብምብራህ፣ ደም ምልጋስ ኩነታት ጥዕናኻ ንምፍላጥ እውን ስለ ዝሕግዝ ዓቢ ረብሓ ከም ዘለዎ ገሊጾም። ኣብ ንኡስ ዞባ ኣስማጥ ኣብ ዓመተ ትምህርቲ 2022/2023 ተሳትፎ ተምሃሮ ኣብ መኣዲ ትምህርቲ ናይ 18 ሚእታዊት ዕቤት ኣርእዩ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ኢብራሂም እኩድ፣ ተመዝጊቡ ዘሎ ዕቤት ውጽኢት ምትሕብባር ኩሎም ኣካላትን ምብራኽ ንቕሓት ሕብረተሰብን ምዃኑ ኣብሪሁ። ኣብ ቀዳማይ ፍርቂ ዓመት መጠን ምሕላፍ ብማእከላይ ገምጋም 84 ሚእታዊት ምዃኑ ዝጠቐሰ መምህር ኢብራሂም፣ ኣብ ብቕዓት ትምህርቲ ዝሓሸ ውጽኢት ንምምጻእን ተሳታፍነት ደቂ ኣንስትዮ ንምብራኽን ግን ተወሳኺ ስራሕ ከም ዝሓትት ኣገንዚቡ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ብወገኑ፣ ሞያ ምምህርና ንተካእቲ ወለዶታት ብብሉጽ ክብርታት ምህናጽ እውን ስለ ዘጠቓልል፣ መምህራን ኪኖ ምትሕልላፍ ፍልጠት ንተምሃሮ ብኹሉ መዳይ ኣብ ምኹስኳስ ከተኩሩ ተላብዩ። ተሳተፍቲ ብግደኦም፣ ትሕተ ቅርጺ መውዓሊ ህጻናት ኣስነዳ ቆላሕታ ክግበረሉ፣ ቀጽሪ ዘይብለን ኣብያተ ትምህርቲ ክስርሓለን፣ ከምኡ እውን ተሳታፍነት ተምሃሮ ኣብ መኣዲ ትምህርቲ ክብ ንምባል ዝካየድ ጎስጓሳት ክሕይል ተላብዮም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ ተሳታፍነት ተምሃሮ ማዕረቲ ኣብ ጽላት ትምህርቲ ዝግበር ወፍሪ ክዓቢ ምእንቲ፣ ናይ ኩሉ ኣካል ሕብረተሰብ ጻዕሪ ክዓዝዝ፣ ምጥርናፍ ዓድታት ድማ ክድፍኣሉ ኣዘኻኺሩ። ኣብ ንኡስ ዞባ ኣስማጥ፣ ኣብ መውዓሊ ህጻናት ክሳብ ካልኣይ ደረጃ ኣብ ዘለዋ 22 ትካላት ትምህርቲ፣ 2515 ደቂ ኣንስትዮ ዝርከብኦም 6700 ተምሃሮ ስሩዕ ኣገልግሎት ይረኽቡ ኣለዉ። ኣብ ዞባ ጋሽ ባርካ ንኡስ ዞባ መንሱራ ተጠቃምነት ትካላት ትምህርቲ ክዓዝዝን ተሳትፎ ደቂ ኣንስትዮ ክብ ክብልን ብውህደት ክስራሕ ሓላፊ ኣገልግሎት ትምህርቲ መምህር መሓመድ እድሪስ ኣተሓሳሲቡ። ኣብቲ ንኡስ ዞባ ሸሞንተ ናይ ቅድመ ትምህርቲ፣ 21 ናይ መባእታ፣ ትሽዓተ ናይ ማእከላይ፣ ሓንቲ ድማ ናይ ካልኣይ ደረጃ ትካላት ትምህርቲ ከም ዘለዋ ዝሓበረ መምህር መሓመድ እድሪስ፣ ተጠቃምነት ኣብ ኩሉ ደረጃታት ክረአ ከሎ ግን ኣዝዩ ትሑት ምዃኑ ገሊጹ። ቁጽሪ ተምሃሮ ምስቲ ተዋዲዱ ዘሎ ዕድላት ስለ ዘይመጣጠን፣ ንምምሕያሹ ኣካላት መንግስትን ሕብረተሰብን ብሓፈሻ፣ ወለዲ ድማ ብፍላይ ደቆም ናብ መኣዲ ትምህርቲ ክልእኩን ከተባብዑን ድማ ኣዘኻኺሩ። መምህር መሓመድ እድሪስ ኣብ መወዳእታ፣ መስርሕ ምምሃርን ምስትምሃርን ንምሕያል ዝውሰድ ተበግሶታት ንሚኒስትሪ ትምህርቲ ጥራይ ዝግደፍ ዕማም ስለ ዘይኮነ፣ ካልኦት ኣካላት እውን ኣበርክቶ ክገብሩ ተላብዩ። ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ መንግስቲ ቡርኪና ፋሶ ማዕከን ዜና ፍራንስ 24 ኣብ ሃገሩ ክተካይዶ ዝጸንሐት ንጥፈታት ክተቋርጽ ኣዚዙ። እቲ መንግስቲ ነዚ ስጉምቲ ዝወሰደ፣ እታ ማዕከን ዜና ኣብ ዝሓለፈ መዓልታት ምስ ኣዛዚ ሽበራዊ ጉጅለ ኣልቃዒዳ ኣብቲ ዞባ ቃለ መሕተት ድሕሪ ምክያዳ እዩ። እታ ማዕከን ዜና መሳርሒ ሽበራውያን ኮይና ከም ዘላ ዝገለጸ መንግስቲ ቡርኪና ፋሶ፣ ኣብ ሉዓላዊ ግዝኣት ዝኾነ ንጥፈታት ክተካይድ ከልኪሉ ኣሎ። እታ ኣብ ከተማ ፓሪስ ፈረንሳ ዝመደበራ ማዕከን ዜና፣ ኣብ ዞባ ምዕራብ ኣፍሪቃ ንረብሓታት ፈረንሳ ክትሰርሕ ከም ዝጸንሐት መንግስቲ ቡርኪና ፋሶ ወቒሱ። መንግስቲ ቡርኪና ፋሶ፣ ሃገሩ ምስ ፈረንሳ ንዝጸንሓ ወተሃደራውን ጸጥታውን ውዕላት ብምስራዝ፣ ሰራዊት ፈረንሳ ካብ መሬቱ ክወጽእ ምእዛዙ ዝዝከር እዩ። ሃገራት ምዕራብ ኣፍሪቃ፣ ብቐንዱ ድማ ሃገራት ዞባ ሳሕል፣ ኣብ ሳዕቤናት ግዳማዊ ምትእትታው ዘለወን ንቕሓት እናዓበየ ይመጽእ ከም ዘሎ ዝጠቐሱ ጸብጻባት፣ ኣቐዲማ ማሊ ኣብ መሬታ ዝተዋፈረ ሰራዊት ፈረንሳ ከም ዝወጽእ ምግባራ የረድኡ። ኣብ ኣፍጋኒስታን ን20 ዓመታት ዝቐጸለ ግዳማዊ ወተሃደራዊ ምትእትታው ዘስዓቦ ሽበራዊ ተርእዮታት ብዝለዓለ መልክዑ ይቕጽል ከም ዘሎ ነታ ሃገር ዝመርሕ ዘሎ ጣሊባን ኣፍሊጡ። እዚ ዝተገልጸ ትማሊ 27 መጋቢት ኣብ ከተማ ካቡል ንኣባላት ጸጥታ ዕላማ ብዝገበረ ሽበራዊ መጥቃዕቲ ሰብኣዊ ክሳራ ድሕሪ ምውራዱ እዩ። ብሰንኪ'ቲ ኣብ ከባቢ ቤት ጽሕፈት ሚኒስትሪ ጉዳያት ወጻኢ ኣፍጋኒስታን ዝተኻየደ መጥቃዕቲ ብውሕዱ 10 ሰባት ከም እተቐትሉን ኣባላት ጸጥታ ዝርከብዎም ሓያሎ ካልኦት ከም ዝቖሰሉን ተገሊጹ። እቲ ንዋታዊ ዕንወት እውን ዘውረደ መጥቃዕቲ ሓላፍነት ዝወሰደሉ ኣካል እኳ እንተዘየለ፣ ኣብ ኣፍጋኒስታን ተደጋጋሚ መጥቃዕትታት ከካይድ ዝጸንሐ ዳዕሽ ክኸውን ከም ዝኽእል ጣሊባን ኣሚቱ ኣሎ። ጣሊባን ሽበራውያን ንምህዳእ ክካየድ ዝጸንሐ ወተሃደራውን ጸጥታውን ስርሒታት ብዝሰፍሐ መልክዑ ከም ዝቕጽል ሓቢሩ ኣሎ። ካብ 2001 ክሳብ 2021 ኣብ ኣፍጋኒስታን ዝተኻየደ ብኣሜሪካ ዝምራሕ ወተሃደራዊ ወፍሪ፣ ነታ ሃገር ብቐሊሉ ክትወጾ ኣብ ዘይትኽእል ጸጥታዊ ጸገማት ከም ዘእተዋ ናይ ቀረባ ተዓዘብቲ ይጠቕሱ። ቀዳማይ ሚኒስተር እስራኤል ቤንያሚን ነታንያሁ ኣብ መስርሕ ፍትሕ እታ ሃገር ክገብሮ ኣብ ዝወጠነ ምትዕርራያት ድሕሪ ዘጋጠሞ ተሪር ተቓውሞ፣ ነቲ መደብ ክሳብ ዝመጽእ ወርሒ ከም ዘናውሖ ኣፍሊጡ። እዚ ቀዳማይ ሚኒስተር ነታንያሁ ዝወሰዶ ስጉምቲ፣ ነቲ እናሓየለ ክመጽእ ዝጸንሐ ናይ ተቓውሞ ሰልፍታት ከህድኦ ከም ዝኽእል ይእመት። ብማሕበራት ሰራሕተኛታት እስራኤል ተወዲቡ ሎሚ 28 መጋቢት ክካየድ ተወጢኑ ዝነበረ ሰልፊ ድማ፣ ድሕሪ መግለጺ ቀዳማይ ሚኒስተር ናታንያሁ ከም ዘቋረጸ ተሓቢሩ። ቀዳማይ ሚኒስተር ናታንያሁ፣ እቲ ክግበር ተወጢኑ ዘሎ ምትዕርራይ ክቋረጽ ዝጸውዕ ሚኒስትር ምክልኻል ዮኣብ ጋላንት ካብ ስልጣን ድሕሪ ምብራሩ፣ ህዝባዊ ተቓውሞታት ከም ዝሓየለ ይፍለጥ። ህዝቢ ጥራይ ዘይኮነ፣ ሓያሎ ሰብ መዚ እስራኤል እውን እቲ መደብ ኣብ ሃገሮም ፖለቲካዊ፣ ቁጠባውን ጸጥታውን ጸገማቱ ቀሊል ከም ዘይከውን እዮም ክገልጹ ጸኒሖም። ቀዳማይ ሚኒስተር ነታንያሁ ክገብሮ ወጢኑ ዘሎ ምትዕርራይ፣ ስልጣን ሓጋጊ ኣካል ምድራትን እስራኤል ኣብ ምዕራባዊ ገማግም ትሃንጾ ዘላ ዘይሕጋዊ ሰፈራታት ምስፋሕን ዘጠቓለለ እዩ። ኣብ ኣሜሪካ ብሕታዊ ዋንነት ብረት ብዝጠንቁ መጥቃዕትታት ዝስዕብ ሞት ኣብ ዘሰክፍ ደረጃ በጺሑ ኣብ ዘለወሉ እዋን፣ ትማሊ 27 መጋቢት ኣብ ክፍለ ሃገር ተነሲ ብዝተኻየደ መጥቃዕቲ ፈጻሚቱ ሓዊስካ ሸውዓተ ሰባት ተቐቲሎም። በቲ ኣብ ከተማ ናሽቪል ኣብ ዝርከብ ቤት ትምህርቲ ዝተፈጸመ መጥቃዕቲ፣ ሕጹያት ዝርከብዎም ሓያሎ ከም ዝቖሰሉ እውን ፖሊስ እታ ከተማ ሓቢሩ ኣሎ። ነቲ መጥቃዕቲ ብትሪ ዝኾነነ ፕሬዚደንት ጆ ባይደን፣ ንመንቀሊኡን መንነት ፈጻሚቱን ብዝምልከት መርመራ ክካየድ ኣዚዙ ኣሎ። ኣብ ኣሜሪካ ኣብዚ ዓመት እዚ 128 መጥቃዕትታት ፎኪስ ብረት ከም እተፈጸመን ብሰንኩ ኣሽሓት ሰባት ከም እተቐትሉን ጸብጻባት ይጠቕሱ። ኣብታ ሃገር ልዕሊ 390 ሚልዮን ጠበናጁ ኣብ ኢድ ውልቀ ሰባት ከም ዘሎ፣ ከም ሳዕቤኑ ዓመታዊ ብገምጋም ኣስታት 40,000 ሰባት ህይወቶም ከም ዝስእኑ ይግለጽ። ኣሜሪካ ነቲ ኣብ ዝሓለፈ ዓመት ኣብ ልዕሊ ኣብ ባሕሪ ባልቲክ ዝርከብ ክልተ ዓበይቲ መስመራት ባህርያዊ ጋዝ ሩስያ ዝተፈጸመ ነትጉታት ኣካይዳቶ ክትከውን ዘሎ ተኽእሎ ልዑል ምዃኑ ፕሬዚደንት ቭላድሚር ፑቲን ሓቢሩ። ጀርመን ኣብቲ እዋን እቲ ናብ ዩክሬን ዘመናውያን ታንክታትን ምዕቡል ኣጽዋርን ካብ ምልኣኽ ሓንጊዳ ብምንባራ፣ ፕሬዚደንት ባይደን ንምቕጻዓ ኣብ ልዕሊ እቲ መስመራት መጥቃዕቲ ኣካይዱ፣ ይቕሬታ፣ መጥቃዕቲ ክካየድ ኣዚዙ ክኸውን ከም ዝኽእል እዩ ፕሬዚደንት ፑቲን ኣሚቱ ዘሎ። ጀርመን ዳርጋ ሙሉእ ናይ ባህርያዊ ጋዝ ጠለባታ በዚ መስመራት ከም እተማልኦ ይፍለጥ። እቲ ፍጻሜ ነቲ ኣብ መንጎ ሩስያን ሃገራት ምዕራብን ዝጸንሐ ምትፍናን መሊሱ ከም ዘጋደዶ ኣይርሳዕን። ሩስያ፣ ሃገራት ኤውሮጳ ብኲናት ዩክሬን ኣመሳሚሰን ኣብ ልዕሊኣ ድሕሪ ዘጽደቖ እገዳታት፣ በቲ መስመራት ናብቲ ኣህጉር ክትልእኮ ንዝጸንሐት ጋዝ ከም ዘቋረጸቶ ዝዝከር እዩ። ሩስያ ዝወሰደቶ ስጉምቲ፣ ኣብ ኤውሮጳ ከቢድ ሕጽረት ባህርያዊ ጋዝን ነዳድን ኣስዒቡ ከም ዘሎ ይግለጽ። ሰራሕተኛታት ጽላት መጓዓዝያ ጀርመን ወሰኽ ደሞዝ ብምጥላብ ብዘካይድዎ ዘለዉ ስራሕ ናይ ምቁራጽ ኣድማ ትማሊ 27 መጋቢት ንጥፈታት እቲ ጽላት ቅልውላው ኣጋጢምዎ ውዒሉ። ኣብዚ ብደረጃ ሃገር ዝካየድ ዘሎ ኣድማ ኣማኢት ኣሽሓት ሰራሕተኛታት ከም እተሳተፉ ዝጠቐሱ ጸብጻባት፣ ብሰንኩ ኣሽሓት በረራታት ከም እተሰናኸለ ኣረዲኦም። ሰራሕተኛታት ደሞዞም ምስቲ ኣብ ሃገሮም ተኸሲቱ ዘሎ ናህሪ ዋጋ ዝሳነ ከም ዘይኮነ ብምሕባር፣ ናይ ልዕሊ 10 ሚእታዊት ወሰኽ ደሞዝ ይሓቱ ከም ዘለዉ እዩ ዝሕበር ዘሎ። መንግስቲ ጀርመን ነዚ ብሰራሕተኛታት ዝቐርበሉ ዘሎ ጠለባት ከማልእ ዓቕሚ ከም ዘይብሉ ይሕብር ብምህላዉ፣ እቲ ኣድማ ብዝሰፍሐ መልክዑ ክቕጽል ከም ዝኽእል ይእመት። ከም ሳዕቤኑ፣ ኣብ ቁጠባ ጀርመን ከቢድ ሃስያ ክወርድ ተኽእሎ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣብ ጀርመን ጥራይ ዘይኮነ፣ ኣብ ሓያሎ ሃገራት ኤውሮጳ እውን ወሰኽ ደሞዝ ዝጠልብ ኣድማታት ይካየድ ከም ዘሎ ዝፍለጥ እዩ። መንግስቲ ሚያንማር ኣብ ሃገሩ ተኸሲቱ ዘሎ ሽበራዊ ተርእዮታት ንምጥፋእ ምስ መሻርኽቲ ዝበሎም ወገናት ብምትሕብባር ኣበርቲዑ ከም ዝሰርሕ ኣፍሊጡ። እቲ መንግስቲ ነዚ ዝገለጸ ብኣጋጣሚ እቲ ሰራዊት ሃገሩ ብ26 መጋቢት ዘካየዶ ዓመታዊ ምርኢት እዩ። መንግስቲ ሚያንማር ነቲ ብሰንኪ ግዳማዊ ምትእትታው እናሳዕረረ ዝመጽእ ዘሎ ሽበራዊ ተርእዮታት ንምግታእ ሰራዊት፣ ፖሊስን ሓይልታት ጸጥታን ብውህደት ክሰርሑ ጸዊዑ። ኣብ 2021 ኣብ ሚያንማር ብዝተኻየደ ወተሃደራዊ ዕልዋን ዝሰዓበ ጸጥታዊ ጸገማትን ኣሽሓት ዜጋታት ከም እተቐትሉን ሚልዮናት ከም እተመዛበሉን ይግለጽ። ዞባውያን ሃገራት ነቲ ጸጥታውን ወተሃደራውን ጸገማት ንምህዳእ ተረአን ከም ዘይተጻወታ መንግስቲ ሚያንማር ክወቅስ ጸኒሑ እዩ። ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን ነቲ ኩነታት ኣብ ክንዲ ምህዳእ ንሚያንማር ንምንጻል ክሰርሓ ከም ዝጸንሓ እዩ እቲ መንግስቲ ዝኸስስ። ዜና ቅድሚ ምዝዛምና ኣርእስታቱ ክነዘኻኽረኩም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ቅሮራ፣ ናቕፋን ኣፍዓበትን ልምዓታውን ትሕተ ቅርጻውን መደባት ተዓዚባ። ኮሚሽን ባህልን ስፖርትን ብዓውድታት ፊልምን ድራማን ዘሰልጠኖም ተመሪቖም። ኣባላት 15 ዙርያ ሃገራዊ ኣገልግሎት ብወለንትኦም ልዕሊ 475 ከረጢት ደም ለጊሶም። መንግስቲ ቡርኪና ፋሶ ማዕከን ዜና ፍራንስ 24 ኣብ ሃገሩ ክተካይዶ ዝጸንሐት ንጥፈታት ክተቋርጽ ኣዚዙ። ኣብ ኣፍጋኒስታን ግዳማዊ ወተሃደራዊ ምትእትታው ዘስዓቦ ሽበራዊ ተርእዮታት ብዝለዓለ መልክዑ ይቕጽል ኣሎ። ቀዳማይ ሚኒስተር እስራኤል ክገብሮ ንዝወጠነ ምትዕርራያት ክሳብ ዝመጽእ ወርሒ ከም ዘናውሖ ኣፍሊጡ። ናይዚ ሰዓት ዜና ኣብዚ ይዛዘም። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገንና።